ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ ኣናኹም ሰላሕ ዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶኮልም ስዊድን ኢና ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና ሎሚ ንካፈሎ ቃል ኣድማዒ ጾም ዝብል እዩ ኣድማዒ ጾም ሪኢኹም ጾም ዝብል ነገር ኣብ ዝተፋላለየን ብዙሓት ሰባት ጾም ይወስዱ እዮም ገለገለ ንጥዕንኦም ኢሎም ጾም ወስዱ ገለገለ ንኣካላቶም ክትቆሙ ጾም ወስዱ ገለገለ ድማ ብዘይ ትኽክለኛ ርድኢት ጾም ይወስዱ ገለገለ ድማ ብዘይ ከድመዐሉ ዝኽእል መንገዲ ጾም ይወስዱ ገለገለ ግን ውጽኢታዊ ዝኾነ ጾም ድወስዱ ከዓ ኣለዉ ማለት እዩ ስለዚ እግዚአብሔር ኣምላኽ ኩሉ ንገብሮ ብፍልጠት ክንገብሮ እዩ ዝደሊ ምክንያቱ ብፍልጠት ዝግበር ነገር ውጽኢቱ ጽቡቕ እዩ ብዘይ ፍልጠት ዝግበር ነገር ግን ውጽኢቱ ባዶ ክኸውን ይኽእል እዩ መጽሓፍ ክዛረብ ከሎ ኣብ ኢሳይያስ 58 ከምዚ ይብል ኣፍካ መሊእካ ጨድር ኣይተቋርጽ ድምጽኻ ከም መለኸት ዓው ኣብል ንህዝበይ ኣበስኦም ንቤት ያዕቆብ ድማ ኃጢአቶም ንገሮም ኣብ ጸጽባሕ ሂዶሊኒ መገድታተይ ክፈልጡ ድማ ይፈቱ ከምቲ ጽድቂ ዝገብርን ሕጊ ኣምላኹ ዘይሓድግን ህዝብስ ሕጊ ጽድቂ ካባይ ይደልዩ ናብ ኣምላኽ ከቆርቡውን ይፈቱ ስለምንታይ ደኣ ጾምና ንስኻ ድማ ዘይረእኻና ስለምንታይ ከነፍስና ኣሕሳእና ንስኻውን ግዱ ዘይገበርካ እነሆ ብመዓልቲ ጾምኩምሲ ተግባርኩም ኢኹም እትገብሩ ንጉዛኣትኩም ድማ ትገፍዕዎም ኣለኹም ሪኢኹም ንጉዛኣትኩም ድማ ትገፍዕዎም ኣለኹም እነሆ ብባእስን ብምክርኻርን ብሕሱም ምውቃዕን ጉስጥን ኢኹም እትጾሙ ድምጽኹም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም እታ ኣነ ዝፈትዎ ጾምን እታ ሰብ ንነፍሱ ዘሕስአላ መዓልትን ከምዚ ዝመሰለ ድዩ ከም ሰልሰላ ርእስኻ ምንድናንን ክሻን ሓሙኽሽትን መንጸፍካ ምግባርን ነዝዲኻ ጾምን ንእግዚአብሔር ዝቕበሎ መዓልትን እትብሎ ዘለኻ እታ ኣነ ዝፈትዎ ጾምሲ ንማእሰር እከይ ምፍታሕ ንማእሰር ተኣርዑት ምዝላቕ ንጥቑዓት ምውፃእ ሓራ ኣርዑት ዘበለ ኩሉውን ምስባርዶ ኣይኮነን እንጌራኻ ንጥሙይ ክትምቅል ነቶም እተሰደዱ ድኻታት ናብ ቤትካ ከተእቱ ዕሩቕ እንተርኢኻ ክትከድኖ ካብ ስጋኻውን ከይ ትሕባእዶ ኣይኮነን ሽዑኡ ብርሃንካ ከም ወጋሕታ ኮይኑ ክወፅእ ምሕዋይካ ከዓ ቀልጢፉ ክበቁል ጽድቅኻ ድማ ቅድሜኻ ክኸይድ ክብሪ እግዚአብሔር እውን ደጀንካ ክኸውን እዩ ሽዑ ክትጽውዑ እግዚአብሔር ከዓ ክምልሰልካ ከተእዊ ንሱ ድማ እኔኹ ክብለካ እዩ ነርዑት ንምጥዋጥ ኣጻብዕ ንሕማቕ ዘረባ ከዓ ካብ ማእከልካ እንተርሓካ ካብ ናብ ነፍስኻ ንጥሙይ እንተ መቐልካ ንጭነቕቲ ነፍሲ እንተ ኣጽገብካ ሽዑኡ ብርሃንካ ኣብ ጸልማት ክወፅእ ጸልማትካ እውን ከም ቀትሪ ክኸውን እዩ እግዚአብሔር ንኹሉ ጊዜ ክመርሐካ ኣብ ምድሪ ኣጻምእ ንነፍስኻ ከጽግብ ንዕጽምትኻ ድማ ከበርትዑ እዩ ንስኻ ከዓ ከም ዝሰተየ ኣታኽልትን ከምቲ ማዩ ዘይነጽፍ ዓይኒ ማይን ክትከውን ኢኻ እንዳበለ ይቕጽል ዘገርም ነገር እዩ ስለ ጾም ክዛረብ ከሎ እሶም ጾም ኢሎም ዝሓሰብዎን ኣምላኽ ጾም ኢሉ ዝሓሰብዎን በበይኑ ምዃኑ ይነጊርዎም ለካ እሶም ንጾም ኣለና ዝብልዎ ዘለዎ ኣጻውማ ኣብ ቅድሚ እግዚአብሔር ሪዛልት ከምጽእ ዘይክእል ኣጻውማ እዩ ነይሩ ምክንያቱ ሓደ ነገር ነጊርዎም ክብሪ ንእግዚአብሔር ኣምላኽ ይኹን በቲ ትጾምሉ ጊዜ እትገብርዎ ግብሪ ኢልዎም ምክንያቱ ኣብ ጾም ምስኣተና እንታይ ዓይነት መንገዲ ክንሕዝ ኣለና ኣብ ጾም ምስኣተና እቲ ንጾሞ ዘለና ጾም ኣድማዒ ክኸውን እንታይ ዓይነት መንገዲ ክንጥቀም ኣለና ክንፈልጥ ኣለና ስለዚ በቲ ትጾምሉ ጊዜ ትግብሩኹም ደይኮንኩም እንትገብሩ ዘለኹም ትዕምፁ ኣለኹም ዘይድል ነገር ትገብሩ ኣለኹም ቶታሊ እቲ ቅድሚ ጾም ዝነበረ ህይወትኩም ደይኮነ እንደቕጽል ዘሎ እዩ ዝብሎም ዘሎ ሪኢኹም ኣሕዋት ልክዕ ኣብ ናይ ጾም ህይወት ክንኣቱ ከለና ጾምና ኣድማዒ ክኸውን እንድሕር ኮይኑ ካልእ ይትረፍ ኣብ ህይወትና ኣዚና ክንገብሮም ዝግበአና ነገራት ኣለዉ ሓደ መንፈሳዊ ምድማዕ ዘለዎ ጾም እንተ ደኣ ኣብቲ ናይ ጾም ጊዜ ካብቲ ቅድሚ ጾም ንገብሮም ዝነበርና ኣክቲቪቲ ብዝተኸኣለ መጠን ንርእስና ገዲብና ንእግዚአብሔር ሞር ጊዜ ብምሃብ ኣቓልቦናን ሓሳብናን ብኣምላኽ ከም ዝተሓዝ ብምግባር ብቓሉን
ብምስልሳል ቃሉን ብመጽናዕቲ ቃሉን ብጸሎትን ንዕኡ ኣቓልቦ ክንቦ እንተ ደኣ ጀሚርና እቲ ኣቅድሚ ጎይታ ዝወሰድናዮ ጾም ውጽኢት ዘለዎን ኣድማዕን ክኸውን ይኽእል እዩ። ኢየሱስ ጎይታ እዩ። ነገር ግን ኣብ ናይ ጾም ጊዜና ሓሳብና ዘይንሕሉ እንተኾይና ነፍስና ዘይንሕሉ እንተኾይና ምስ ጎይታ ጊዜ ዘይንወስድ እንተኾይና ብጸሎት ብመጽናዕቲ ቃል ኣምላኽ ታይም ዘይንወስድ እንድሕር ኮይና ኣቓልቦና ናብ ጎይታ እንተደኣ ዘይነብል ኮይና ናብ ፎክስ ተደኣ ዘይንገብር ኮይና እቲ ጾምን ጸሎትን ዝወሰድናዮ ምንም ጥቕሚ ደይብሉ ክኸውን ይኽእል እዩ። ምኽንያቱ ጾምን ጸሎትን ክንወስድ ከለና ኣብ ህይወትና ዝረአ ለውጢ ከምጽእ ይግብኦ እዩ። ምኽንያቱ እቲ ጎይታ ዝፈትዎ ጾምን ጸሎትን ሪዛልት ዘምጽእ ጾምን ጸሎትን ኣርዑት ዝሰብር ኢልዎ እዩ። ሪኢኹም ውጽኢታዊ ዝኾነ ጾምን ጸሎትን ጎይታ ዝፈቱ እዚ ውጽኢታዊ ጾምን ጸሎትን ኣብቲ መንፈሳዊ ዓለም ከም ተድምዕ ዝገብረካ ጾምን ጸሎትን ግን ብትኽክል ንጎይታ ኣቓልቦኻ ሂብካ ምስኡ ጊዜ ብምውሳድ ብዕላማን ብዕቅድን እንተ ዘይጌርካዮ ጾምን ጸሎትን ጥቕሚ ዘይብሉ እቲ ጾም ጥቕሚ ዘይብሉ ክኸውን ይኽእል እዩ። ገለገለ ሰባት ይጾምዮም ግን ኣይጽልዩን እዮም። ገለገለ ሰባት ይጾምዮም ግን ኣየሳላስሉን እዮም። ገለገለ ሰባት ይጾምዮም ግን ዕላማን ታርጌትን የብሎምን። ገለገለ ሰባት ይጾምዮም ግን ምስ ጎይታ ጊዜ ኣይወስዱን እዮም። ኣትሊስት እቲ ንምግቢ ትሰርሑሉን እቲ ምግቢ ትበልዑሉን ጊዜ ኣብ ናይ ጾም ጊዜኺ ንጎይታ ንዕኡ ንጸሎትን ንቓልን እንተ ሂብክዮ እኳ ሓደ ነብሱ ዝኸኣለ ለውጢ ኣብ ህይወትኪ ክትርኢ ትኽእል ኢኺ። ስለዚ ብዙሕ ጊዜ ጾምን ጸሎትን ክንወስድ ከለና ኣዚና ክንጥንቀቐሎም ዝግበአና ነገር ኣሎ። ካብቶም ኣዚና ክንጥንቀቐሎም ዝግበአና ነገር ከ እንታይ እንተ ደኣ ኢልኩምኒ ሓደ ንምንታይ ኢኹም ጾምን ጸሎትን ትወስዱ ዘለኹም ክትምልስዎ ኣለኩም። ንምንታይ ጾምን ጸሎትን ንወስድ ኣለና? ካልኣይ ድማ እቲ ንወስዶ ዘለና ጾምን ጸሎትን እንታይ ከድምዒና ንጽበ ዘለና? ሳልሳይ ድማ እቲ ንወስዶ ዘለና ጾምን ጸሎትን ብኸመይ ዓይነት መንገዲ እዩ ኣድማዒ ዝኸውን ክንሓስበሉ ኣለና። ስለዚ ኩልኹም ናይ ጾምን ጸሎትን ነገር ኣብ ህይወትኩም ከተዕብዩ ትደልዩ፣ ናይ ጾም ነገር ኣብ ህይወትኩም ከተማዕብሉ ትደልዩ፣ ነቲ ጾም ጸሎትን ንእግዚአብሔር ኣቓልቦኻ ብምሃብን ንእግዚአብሔር ፎከስ ብምግባርን ንዕኡ ብምሕሳብን ንዕኡ ብምስልሳልን ሞር ምስኡ ጊዜ ብምውሳድን እንተ ዘይጌርናዮ ብዙሕ ኣድማዕነት ዘይብሉ ክኸውን ይኽእል እዩ። መጽሓፍ ቅዱስ ክዛረብ ከሎ ኣብ ወንጌል ማቴዎስ ምዕራፍ 6 ክትጾሙ ከለኹም እቶም ግቡዛት ጸዋሞት ምዃኖም ብሰብ ምእንቲ ክረኣዩ ገጾም የጸምሉ እዮም እሞ ከማታቶም ጽምሉዋት ኣይትኹኑ። ዓስቦም ከም ዝወስዱ ብሓቂ እብለኩም ኣለኹ። ንስኻስ ክትጸውም ከለኻ ጸዋማይ ምዃንካ በቲ ኣብ ሕቡእ ዘሎ ኣቦኻ ደኣ እምበር ብሰብ ምእንቲ ከይትረአ ርእስኻ ተለኸ ገጽካ እውን ተሓጸብ። እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ እዩ። ኢየሱስ ክርስቶስ ሓደ ነገር ይነጊርዎም። እሱ ዘይድግፎን ንሱ ዘይፈትዎን ናይ ፈሪሳውያናት ጾም ኣሎ። ስለዚ ንስኹም ድማ ክትጾሙ ከለኹም እቶም ግቡዛት ከም ዝጾምዎ ከይትጾሙ ተጠንቀቑ ኢልዎም። ምኽንያቱ ለካ ናይ ግቡዛት ጾም ከኣሎ ማለት እዩ። እቶም ግቡዛት እንታይ ዓይነታት ጾማ እዮም ዝጾሙ እንድሕር ኢልኩም ግቡዝነቶም ኣብ ደገ ይኮነን፣ ግቡዝነቶም ኣብ ውሽጦም እዩ ዘሎ። ናይ ውሽጦም ሓቐና ጾም ክጾሙ ከለዉ ጠሜም ከም ዘለዉ ኣብ ጾም ከም ዘለዉ ክረኣየሎም ብጣዕሚ እዮም ዝደልዩ። ናይ ጾም ሰባት ክበሃሉ ክረኣየሎም ብጣዕሚ እዮም ዝፈትዉ። ከምዚ ዓይነት ግብዝና ዘለዎ ጾምን ጸሎትን ጎይታ ኣይፈትዎን ኢሉ። ንስኹም ክትጾሙ ከለኹም ከምኦም ኣይትግበሩ ኢሉ። ስለዚ ካብታ ሓደ ኣድማዕ ዝኾነ ጾም ኣቅድሚ ሰብ ዘይኮነ ኣቅድሚ ኣምላኽ ዝውሰድ ጾም እዩ። እዚ ማለተይ ብልብኻ ብትኽክለኛ ሓቐናን ሞቲቭን ኣቅድሚ እግዚኣብሔር ነቲ ነገር እቲ እንተወሲድካዮ ካብ ኣምላኽ መልስ ኣለዎ፣ ሪዛልት ኣለዎ፣ ውጽኢት ኣለዎ። ኣቅድሚ ሰብ ጾሞም ካብ ኣምላኽ ሪዛልት ዘይረኸብና ዝብሉ ኣለዉ። ነገር ግን ኣይከውንን እዩ። እቲ ሓቐና ልቢ ዋይ ንምንታይ ኢኻ ጾምካ ንምንታይ ከም ትጾም ክትረአ ደሊኻ? ስለዚ ኩሉ ጊዜ ኣብ ጾም ክንኣቱ ከለና ቀዳማይ ክሕሎ ዘለዎ ልብና እዩ። ካብኡ ቀፂልና ድማ ምስ ኣምላኽ ጊዜ ንወስደሎም ፕላናት ከነውፅእ ኣለና። እተን ናይ ጾም ጊዜ ክሳዕ ዝውዳኣ ቅድሚ ጾም ዝነበረ ብዙሕ ኣክቲቪታት ክቕጽል
የብሉን ካልእ ይትረፍ ምሰብ ከም ድላይኩም ትራኸቡ ትስሑቁ እንድሕር ነርኩም ኮንኩም ሻህ ምስታይን ካልእን እንተ ነይርኩም ነተን ናይ ጾም ጊዜኹም ዕውታት ንኽኾናልኩም ንዕአን ኢልኩም ገለገለ አክቲቪቲ አሊኹም ኣብታ አክቲቪቲ ምስ ኣምላኽ ምውዓል ግበርዎ ሽዑ ብርግጽ ናይ ጾም ውፅኢት ኣብ ህይወትኩም ክትርኢኹም ተባረኹ ኢየሱስ ክርስቶስ ንዘለዓለም ጎይታ እዩ ሎማ ዓንቲ ንጎይታና ኢየሱስ ክርስቶስ ወሲንኩም ደይ ተቐበልኩም በዚ መዓልቲ ዝዕድመ ነቕርበልኩም ኣለና ታማዓልቲ ምድሓን ሕጅያ ታማዓልቲ ምድሓን ሎሚያ ስለዚ ሕጂ ንጎይታ ወሲንኩም ክትቀበልዎ ናይ ዘለዓለም ህይወት ድማ ክትቀበሉን ከተምልጡን ንዕድመኩም ኣለና ሕራይልኩም ድወሰንኩም እዛ ጸሎት እዚኣ ምሳይ ጸልይዋ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ጎይታ ኢየሱስ ክርስቶስ ኃጢአቴን ኩሉ ኣብ መስቀል ከፊሉ ከም ዝፈጸሞ ከም ዝሞተን ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦን የአምን ኣለኹ ንኢየሱስ ክርስቶስ ብምእማነይ ካብዛ ሰዓት እዚኣ ሓድሽ ፍጥረት እየ ካብዛ ሰዓት እዚኣ ውሉድ ኣምላኽ እየ ኢየሱስ ክርስቶስ እዩ አሜን እዛ ጸሎት ዝጸለኹም ኣምላኽ ይባርኽኩም በዚ ብታሕቲ ዘሎ ጌርኩም ኮንታክት ግበሩና ሻሎም